ኣምላኽና ይኹን። ካብ ዘለናዮ ክንትስእ ኢና፣ ቃል እግዚኣብሔር ንክብሪ ቃሉ ካብ ዘለናዮ ተሲእና ከነንብቦ ኢና። ዘንብቦ ክፍሊ ካብ ወንጌል ዘፍጥረት ወይ ከዓ ኦሪት ዘፍጥረት እዩ ክኸውን። ዘፍጥረት 15። ብምሉእ እቲ ምዕራፍ ከንብቦ እየ፣ ብስም ጎይታና የሱስ ክርስቶስ ከዓ ከንብቦ እየ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብራም መጸ። ኣብራም፣ ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ። ኣብራም ከዓ፣ ኦ እግዚኣብሔር ጎይታይ፣ ኣነ ውሉድ ዘይብለይ ይኸይድ ኣለኹ፣ ወራሲ ቤተይ ዝኸውን ድማ ንሱ ኣልኣዛር በዓል ደማስቆ እዩ። እንታይ እሞ ክትህበኒ ኢኻ? በለ። ኣብርሃም ከዓ፣ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ። እንሆ ኸዓ ቃል እግዚኣብሔር ከምዚ ኢሉ ናብኡ መጸ፣ ኣይፋሉን፣ ካብ ከስዕኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ። ንግዳም ኣውጺኡ ድማ፣ ንሰማይ ጠምት፣ ምቑጻሮም እትኽእል እንተ ኾንካ፣ ከዋኽብቲ ቁጸር በሎ። ዘርእኻ እውን ከምኡ ክኸውን እዩ በሎ። ብእግዚኣብሔር ከኣ ኣመነ፣ ንሱ ድማ ንጽድቂ ቆጸሮ። ድማ እዛ ምድሪ እዚኣ ንርስቲ ክህበካ ኢለ ካብ ኡር ከለዳውያን ዘውጻእኩኻ ኣነ እግዚኣብሔር እየ በሎ። ንሱ ኸኣ፣ ኣታ እግዚኣብሔር ኣምላኽ፣ ኣነ ነዚኣ ከም ዝርስትያ ብምንታይ ክፈልጥ እየ? በሎ። ንሱ ድማ፣ 3 ዓመት ዝገበረት ኣርሕን 3 ዓመት ዝገበረት ጤልን 3 ዓመት ዝገበረ ድዑልን ምስ ነዚ ከኣ ባሬቶ ርግብን ኣምጽኣለይ በሎ። ነዚ ኹሉ ኣምጺኡ ድማ ኣብ ፈፍርቂ ቆረጾ። ነቲ ፈፍርቂ ኸኣ ንሓድሕዱ ኣመናጺሩ ኣቐመጦ። ነተን ኣዕዋፍ ግና ኣይቆረጸን። ናብቲ ስጋ ድማ ኣሞራታት ወረዱ፣ ኣብራም ግና ይሰጎም ነበረ። ጸሓይ ክትዓርብ ከላ ድማ ንኣብራም ከቢድ ድቃስ ወደቖ። እንሆ ኸኣ ናብ ብርቱዕ ጸልማት ስንባድ ወደቖ። ንኣብራም ድማ በሎ፣ ንዘርእኻ ኣብ ዘይምድሮም ስደተኛታት ኮይኖም ከም ዝገዝእዎም፣ 400 ዓመት ድማ ከም ዘጨንቕዎም ኣርጊጽካ ፍለጥ። ነቲ ዝገዝእዎ ህዝቢ ድማ ኣነ ክፈርዶ እየ። ድሕሪ እቲ ንሳቶም ብዙሕ ገንዘብ ሒዞም ክወጹ እዮም። ንስኻ ግና ብሰላም ናብ ኣቦታትካ ክትከይድ ኢኻ፣ ብጽቡቕ እርጋን ድማ ክትቅበር ኢኻ። ዓመጽ ኣሞራውያን ገና ክሳብ ሕጂ ኣይመልአን እሞ፣ ኣብ ራብዓይ ወለዶ ናብዚ ክምለሱ እዮም። ኮነ ድማ፣ ጸሓይ ምስ ዓረበት፣ ግብ ዝበለ ጸልማት ከኣ ምስ ኮነ፣ እንሆ ድማ፣ ዝተክኽ እቶንን ሃልሃልታ ሓውን ብመንጎ እቲ ቆርጽ ሓለፈ። በታ መዓልቲ እቲኣ ኸኣ እግዚኣብሄር ምስ ኣብራም ከምዚ ኢሉ ኪዳን ኣተወ፣ እዛ ምድሪ እዚኣ ካብ ርባ ግብጺ ክሳብ እቲ ዓቢ ርባ፣ እቲ ርባ ኤፍራጥስ፣ ምድሪ ቀኔውያንን ቀኔዛውያንን ቃድሞናውያንን ሂታውያንን ፈረዛውያንን ሬፋውያንን ኣሞራውያንን ከነኣናውያንን ጊርጊሳውያንን የቡሳውያንን ዘለኻ ክህቦ እየ። ንጸሊ ኢና። ኣሕዋተይ፣ ኣብ ቅድሚ ቅዱስ ቃሉ ኢና ዘለና። ንሱ ኸኣ ክምህረና እስኪ ዕድል ክንህቦ ኢና። ሃሌሉያ፣ ሃሌሉያ። እግዚኣብሔር ክምህረና ኣሕዋተይ። ከምዚ ኢልና ክንጽሊ ኢና። ኣምላኽ ጎይታ የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ክህበኩም እሞ ኣዒንቲ ልቦናኹም በሪሁ ተስፋ ጽውዑ ሃብቲ ክብሪ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ ኢሉ ጳውሎስ። እስኪ ንጸሊ ከምኡ። ኣምላኽ ኣብ ቅዱስ ቃሉ ዘለዎ ሃብቲ፣ ንቅዱሳን ዘለዎ ርስቲ። ሃሌሉያ። ሰማያዊ ኣምላኽና ብጎይታ ብየሱስ ስም ነመስግነካ ኣለና። ንስኻ ዘለኣለማዊ ኣምላኽ ስለ ዝኾንካ፣ ቅዱስ ከኣ ስለ ዝኾንካ፣ ምስጢር ከኣ ስለ ዝኾንካ ንባርኸካ ኣለና። ኣዚኻ ቅዱስን ስሉስን ዝኾንካ፣ ዓብን ግርማውን እግዚኣብሔር ኣምላኽ፣ ኣብ ቅድሚ እቲ ዓብዪ ዘፍርህ ግርማኻ በዚ መዓልቲ እዚ ብፍርሃት ንቐርብ ኣለና። ንስኻ ኣምላኽ ኢኻ፣ ናይ ዘለኣለም ኣምላኽ ከኣ ኢኻ እሞ፣ ንስምካ ዝግባእ ክብርን ኣምልኾን ንበይንኻ ይኹን። ኣምላኽና እግዚኣብሔር፣ በዚ ሰዓት እዚ ቅዱስ ቃልካ ኣብ ማእከልና ክትገልጾ ንጽሊ ኣለና። ኣምላኽ በይንኻ ክትዛረበና ይጽሊ ኣለኹ። እቲ ኣብ ቃልካ ተገሊጹ ዘሎ ሓቂ ከምዚ ክንጽልዮ ዝጸናሕና ንቅዱሳን ዘለካ ሃብቲ ርስቲ ክብሪ እንታይ ምዃኑ ክንፈልጥ እግዚኣብሔር ይጽሊ ኣለኹ። ብክርስቶስ የሱስ መንፈሳዊ ኣዒንትና በዛ መዓልቲ እዚኣ ክበርህ ይጽሊ ኣለኹ። እግዚኣብሔር ኣምላኽና ንዘይመጹ ኣሕዋትና ኩሎም ክትዝክሮም፣ ኣብ ዘለዉ ድማ ክትባርኾም ንጽሊ። ነቶም ብብዙሕ ጸበባን ጭንቅን ብሽግርን ድማ እግዚኣብሔር ስለ ወንጌል መከራ ዝጸግቡ ዘለዉ ኣብ ዓዲ፣ ኣብ ሃገርና ኤርትራ እግዚኣብሔር መከራ ዝጸግቡ ዘለዉ ከኣ በዛ ሰዓት እዚኣ ንዝክሮም ኣለና። ከምዚ ብሓድነት እንዝምረሉ እግዚኣብሔር መድረኽ ሂብካና ኣለኻ። ሓጎስና ምሉእ ክኸውንሲ ንዓኣቶም ከኣ እግዚኣብሔር ካብ ኦሪት ዘፍጥረት ምዕራፍ 15። ኣብ ምንታይ ኩነታት እዩ እግዚኣብሔር ንኣብርሃም እዚ ቃል እዚ ተዛሪብዎ ድሕሪ ኢልና፣ ኣብርሃም ምዕራፍ 14 ኣብ ኲናት ገጢሙ ምስ መጸ፣ እሞ ከኣ ስዒሩ ምስ መጸ እግዚኣብሔር እዚ ዘረባ እዚ ተዛሪብዎ። ድሕሪ እዚ እዩ ዝብል፣ ድሕሪ ምዕራፍ 14 ዘሎ ኩነታት፣ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ ይብል። ኣብርሃም ኣይትፍራህ፣ ዋልታኻ ኣነ እየ። እሓስብ ነይረ፣ ስለምንታይ እዩ ኣብርሃም ኣይትፍራህ ዝብል ቃል ኣብዚ ግዜ እዚ ኣድልዩ? ድሕሪ እዚ እግዚኣብሔር ዝተገልጸሉ እሞ እቲ ኣይትፍራህ ዝብል መልእኽቲ ንኣብርሃም ንምንታይ ኣድልዎ? ድሕር ደኣ ኢልና፣ ኣብርሃም ኣብ ኣዝዩ ዘፍርህ ኩነታት ስለ ዝነበረ እዩ። ምዕራፍ 12 ናብቲ ናይ መጀመርታ ጽውዓ እንድሕር ደኣ ተመሊስና፣ እግዚኣብሔር ንኣብርሃም ክጽውዖ ከሎ፣ ኩላህና ስለ ንፈልጦ፣ ንኣብርሃም መጀመርያ ክጽውዖ ከሎ፣ እግዚኣብሔር ካብ ኣዝማድካን ካብ እንዳ ኣቦኻን ካብ ዓሌትካን እንታይ ግበር ኢልዎ? ውጻእ ኢልዎ። ትፈልጡ ዲኹም? ኣዝያ ተሰንብድ መልእኽቲ ምዃና እዚኣ። ንምንታይ ተሰንብድ ትመሲልኩም? ካብቲ ኣብርሃም ንብዙሕ እዋን ብጾት መሓዙት፣ ቤተሰብ፣ ውሕስነት፣ እዚ ኩሉ ሃኒጹሉ ዝነበረ ኩነታትን ቦታንሲ እግዚኣብሔር እንታይ ግበር ኢልዎ? ውጻእ ኢልዎ። ካብታ ተሰንብድ ትገብራ ከኣኒ፣ ኣጸቢቓ ተሰንብድ ትገብራ ከኣ፣ ናብ ከምዚ ቦታ ከኣ ኪድ ኣይበሎን እግዚኣብሔር። ኣነ ናብ ዘርእየካ ምድሪ ከኣ ኪድ። Very risky። ሓቀይ? ብጣዕሚ ሓደጋ ዝመልኦ መልእኽቲ ወይ ከዓ ጻውዒት እዩ። ኣብርሃም ሕራይ ኢሉ ንእግዚኣብሔር ተኣዚዙ ምስ ወጸ፣ እግዚኣብሔር ብጥቕልሉ ሰለስተ ዓበይቲ ተስፋታት እዩ ንኣብርሃም እግዚኣብሔር ሂብዎ። እታ ቀዳመይቲ ዘርኢ ኢልዎ፣ እታ ካልኣይቲ ምድሪ እያ። እዚ ምድሪ እዚ ክህበካ ኢልዎ። እታ ሳልሰይቲ ድማ ዓሌታት ኩላ ምድሪ ኸኣ ብኣኻ ክባረኹ እዮም። ዓበይቲ ግን ከኣ ኣብ ውሽጠን ብዙሕ ዝኾነ በረኸታት ዘለወን ተስፋ እግዚኣብሔር ንኣብርሃም ሂብዎ። ስለዚ ኣብርሃም ነዛ ተስፋ እዚኣ ሒዙ ምስ ወጸ፣ ኣንጻር እዘን ተስፋታት እዚኣተን ኩነታት ክገጥሞ ከሎ ንሪኦ። ብጣዕሚ ዘገርም ማለት እዩ። ኣንጻር እዘን ኩነታት እዚኣተን ኣብ ምዕራፍ 12 ኣብቲ ምዕራፍ ንባዕሉ ማለት እዩ። ሕጂ እተን ተስፋ ይረስዓ። መጀመርታ እግዚኣብሔር እንታይ ኢልዎ? ዘርኢ ክህበካ ኢልዎ፣ ውሉድ ክህበካ ኢልዎ። ካልኣይ ምድሪ ክህበካ ኢልዎ። ሳልሳይ ድማ ዓሌታት ኩላ ምድሪ ብኣኻ ክባረኹ እዮም። እንታይ ማለት እዩ? ኣህዛብሲ ብኣኻ ምኽንያት ክባረኹ እዮም ማለት እዩ። Which is እግዚኣብሔር ክባርኾ ክደሊ ከሎሲ ናቱ ዘርኢ ጥራይ ዘይኮነሲ ንኻልኦት እውን እንታይ ክገብሮም ይደሊ እግዚኣብሔር? ክባርኾም እዩ። ካብቲ ዘሕዝን ኣብርሃም ምስ ወጸ ጥሜት ኮይኑ። ካብ ዓዲ ጽጋብ ኣውጺኡ እግዚኣብሔርሲ ኣብ ሓደ ቦታ ምስ ወሰዶስ ኣብቲ ቦታ እቲሲ ጥሜት ኮይኑ። ብጣዕሚ ዘሕዝን ማለት ዘሰንብድ ነገር እዩ። ብጣዕሚ ዘሰንብድ ነገር እዩ። እግዚኣብሔር ወይ ሓደ ሰብ ካብ ሓደ ቦታ ኣውጺኡ ብዙሕ ኣብቲ ናህና ታሪኽ ከምዚ ብዙሕ ሰሚዐ፣ ኣብቲ ናይ ህዝብና ታሪኽ ገለ ሰባት ንደገ ክወስደካ እየ፣ ንወጻኢ ከውጽኣካ እየ እሞ ናብ ከምዚ ስገር ይብልዎ እሞ ምስ ሰገርካ ይጠልሙኻ። ከምኡ ኮይኑ እግዚኣብሔር ናብዚ ስገር ኢልዎስ እግዚኣብሔር ኣይጠለሞን፣ ግን ጥሜት ኮይኑ። Very risky። ብጣዕሚ፣ ከም ሰባት ክንሓስቦ ከለና ኣዝዩ ከሰንብደካን ከስግኣካን ዝኽእል ኩነታት። በዛ ምኽንያት እዚኣ ጥሜት ኮይና ኢሉ ኣብርሃም ናበይ ከይዱ? ግብፂ። ኣብ ግብፂ ምስ ከደ ድማ ኣንጻር እቲ እግዚኣብሔር ዝበሎ ነገር ዝፈታተን ካልእ ነገር መፂኡ። ሞት። ምኽንያቱ ንሰበይቱ ሳራ እንታይ ኢልዋ? ንዓኺ ብህይወት ሓዲጎምሲ ንዓይ እንታይ ክገብሩኒ እዮም? ክቐትሉኒ እዮም። ክመውት እየ ኣነ። ወዮ እግዚኣብሔር እኮ ከብዝሓካን ኣዝየ ብዙሕ ክገብረካን ዘርኢ ክህበካን እየ። ብኣኻ ድማ ክፈርዩ እዮም ኢሉኒ ክነሱሲ፣ ሕጂ ግን ናብ ሓደ ዓዲ ምስ ከድናስ ኣብኡስ ክቐትሉኒ እዮም ኢሉ። ሕጂ ኣብርሃም ሕሰብዎ፣ ኣብ ከምዚ ኩነታት ክስንብድ ይኽእል ዶ? ነቲ ተስፋ ኣምላኽ ክጠራጠሮ ይኽእል ዶ? ኦፍ ኮርስ። እሞ ተጋግየ ነይረ ክብል ይኽእል? ምስ እግዚኣብሔር ክንደይ ዝኣክል ግዜ ከም ዘሕለፈ ብዛዕባ ኣብርሃም ኣይንፈልጥን ኢና ቅድሚ ምውጽኡ፣ ግን እቲ ዝነበሮ ሕብረት፣ እቲ ዝነበሮ ውሳነ ከይተረፈ ንኣብርሃም ከጣዕሶ ይኽእል። ምስ ወጸ እዚ ገጢምዎ። ትፈልጡ ዲኹም እግዚኣብሔር እንታይ ኢልዎ ነይሩ? ዓሌታት ኩላ ምድሪ ብኣኻ ክባረኹ እዮም ምሽ ኢልዎ። ኣብ ግብጺ ግን እግዚኣብሔር ኣንጻር እቲ ብምኽንያት ናይ ኣብርሃም ስንፍና ማለት እዩ፣ ኣንጻር እቲ እግዚኣብሔር ሓሲብዎ ዝነበረ ተስፋ እግዚኣብሔር ኣብ ህዝቢ፣ ኣብ ኣህዛብ ክገብር፣ ኣብ ግብጺ ክገብር ከሎ ንርኢ። ምዕራፍ 12 እዩ ዘሎ። እግዚኣብሔር ግና ብምኽንያት ሳራይ ሰበይቱ ኣብርሃም ንፈርዖን ንቤቱን ብርቱዕ ቅጽዓት ቀጽዖ እዩ። ቁጽሪ 17። ዋ፣ እታ ተስፋ እንታይ እያ ትብል ነይራ? ብኣኻ ኣህዛብ ክባርኾም እየ ኢላ ነይራ። ግን ኣብርሃም ግብጺ ከይዱ እሞ እቲ ዝኾነ ኩነታት ስለ ዝዝክሮ ድማ ኣምላኽ ብምኽንያት ኣብርሃም ንቤት ፈርዖን እንታይ ገይሩ? ቀጺዑ። ኤገይንስት ማለት እዩ። ኣምላኽ በዚ እናበሎ ከሎስ እቲ ዝገጥም ዘሎ ብምሉእ ከኣ ንድሕሪት ማለት እዩ። ኤገይንስት። ደሓር ንፈልጦ ኢና። ፈርዖን ኣስኒቑ፣ ባሪኹ ምስ ለኣኾ ናብቲ ደቡብ ዝበሃል ምስ ከደ ከኣ ኣብርሃም ኣብኡ ሰላም ገይረ ይነብር ኣለኹ እናበለ ከሎ ከኣ ኣብ ማእከል እቶም ናቱ ባሮትን ኣብ ማእከል ናይ ሎጥ ባሮትን ከኣ ባእሲ ምስ ተላዕለ ከኣ እቲ ዝኾነ ንፈልጦ ኢና። ስለዚ ሎጥ ናበይ ሓርዩ? ናብ ሶዶም ሓርዩ ማለት እዩ። ሕጂ ቀስ ኢልና ኢና። እግዚኣብሔር ክባርኸና ክጅምር እዩ። ስለዚ ነቲ ኣምላኽ ዝበለኒ ነገር ንተስፋን ክሰምዕ እየ ብድሕሪ ሕጂ። ንዕኡ ኸዓ ክጭብጦ እየ ኢሉ እናሓሰበ ከሎ ከዓኒ ካልእ ኩነታት ተላዕለ። ንህይወት ሎጥ ኣብ ስግኣት ዘእቱ ኩነታት ከኣ ተላዕለ። ሶዶም ተወሪራ። ሓሙሽተ ነገስታት መጺኦም ነታ ከተማ ሒዞም ንሎጥ ወዲ ሓውን ነቲ ምስ ንብረቱ እዩ ዝብለና መጽሓፍ ቅዱስ። ምስ ንብረቱ ከኣ ሒዞምዎም ከይዶም። ኢማጂን። ሓንቲ ዝበልኩዋ ዘክርዋ። ኣብርሃም ክጣበቐሉ ዝኽእል መንግስቲ ወይ ከኣ ንጉስ ኣብቲ ከባቢኡ ነይርዎ እዩ፣ ኣብ ዓዱ። ኣብርሃም ኣዝማድ ነይሮምዎ እዮም። እንተጠመየ፣ ደሓን ኣጆኻ ኢሎም፣ ንጥሜቱ ክዕንግሉ ዝኽእሉ ኸኣ ነይሮምዎ እዮም። ፈተውቲ ነይሮምዎ እዮም፣ ቤተሰብ ነይሮምዎ እዮም። ኣምላኽ ነዘን ኩለን ኣርግፍ ኣቢሉ ኣብ በይኑ ገይሩ፣ እዚ ኩሉ ስግኣታት ኣብ ህይወቱ ከቢብዎ ነበር። ንሎጥ ሒዞሞ ከይዶም። ስለዚ ኣብዚ ኩነታት እዚ ኣብርሃም ተስፋ ክቆርጽ ይኽእል እዩ። ዋእ፣ ኣምላኽ ክባርኸካ የብልን፣ ውሉድ ክህበካ የብልን፣ መሬት ክህበካ የብልን። መሬት እኮ ይሃቦም ከኣ እግዚኣብሔር። ሓቂ እዚ ናይ ኣብርሃም ግዝኣት እዩ። ስለዚ ንሕና ኣይንወሮን እያ ከይበሃል ከኣ መሬት ትበሃል የብሉ። ሓንቲ እግሪ ሲ እዚኣ ሲ ናተይ፣ እዛ ስኩዌር ፊት እዚኣ ሲ ናተይ እያ ክብል ኣይክእልን እዩ ማለት እዩ ኣብርሃም። ስለዚ ዝመጸ ዘበለ ኩሉ ክወስዶ እዩ። እግዚኣብሔር ምሕረት ገይሩሉ፣ ኣብርሃም ነቶም ኣብ ቤቱ ዝተወልዱ 318 ሰባት ገይሩ ከይዱ ነቶም ነገስታት ስዒርዎም ምስ ተመለሰ ኩላትና ንፈልጦ ኢና። ኣብዚ ኩነታት እዚ እዩ ሽዑ ኣብርሃም ዝሰግአ ይመስለኒ። ግብጺ ተኸድኩ ክቐትሉኒ ደልዩ። እሞ ኸዓ እግዚኣብሔር ይቐጽዖ። ጥሜት ተኾነ ክመውት ይኽእል እየ። ኣብ በይነ ነገስታት መጺኦም ከም ድሌቶም ክገብሩ ይኽእሉ እዮም እዚኣቶም። ስለዚ ኣብዚ ስግኣት እዚ ከሎ እግዚኣብሔር ተገልጸሉ ይብለና ምዕራፍ 15። ኣይትፍራህ፣ ዋልታኻ ማርክ ሓውና እናጸለየልና ከሎ ዓንተ ይኸውን ኣለና። እግዚኣብሔር ኣይትፍራህ፣ ዋልታኻ ኣነ እየ ኢልዎ። ንምንታይ እግዚኣብሔር ኣይትፍራህ፣ ዋልታኻ ኣነ እየ እንድሕር ኢልዎ ኢልና፣ እዚ ኩሉ ተስፋታት እዚ ኣንጻር እቲ ተጸቢዎ ይኸይድ ስለ ዝነበረ። በኣል ኢልዎ እግዚኣብሔር ከምኡ ምስ በሎ፣ ንእግዚኣብሔር ሓደ ሕቶ ሓቲትዎ ኣብርሃም። እንታይ ኢልዎ? ኣነ ውሉድ ዘይብለይ እኸይድ ኣለኹ። ሓንቲ ካብተን ክትህበኒ ዝሃብካኒ ተስፋ ድማ ውሉድ እያ። ስለዚ ውሉድ ዘይብለይ እኸይድ ኣለኹ። መዓስ ኢኻ ትብል? ወይ ከኣ እዚ ኣብ ቤተይ ዝተወልደ፣ እዚ ኣብ ቤተይ ዘሎ ግዙእ ኣልኣዛር በዓል ደማስቆ፣ ንሱ እዩ እንታይ ዝገብር ኢሉ? ዝወርሰኒ። ኣብ ቤቱ ዝተወልደ ስለ ዝኾነ፣ ከምኡ ዓይነት ሕጊ ስለ ዝነበሮ። ስለዚ ዝሃብካኒ ተስፋ መዓስ እዩ ክጭብጦ? ዝዓይነቱ ሕቶ ምስ ሓተቶ፣ እግዚኣብሔር ንኣብርሃም እንታይ ኢልዎ? ንዓይ ኣውፂኡ ናብ ደገ፣ እስኪ ነዞም ኣኸዋኽብቲ እንታይ ግበር ኢልዎ? ቁጸር። ትፈልጡ ዲኹም፣ ሓደ ሓደ ግዜ እግዚኣብሔር ክዛረብ እንከሎ ጆክ እዩ ዝመስል፣ ሓቂ? ሲሪየስ ማለት ዝፃወት ዘሎ እዩ ዝመስል እግዚኣብሔር። ኣምላኽና ግን ኣብ ክእለቱ ስለ ዝተኣማመን፣ ኣብ ሓይሉ ስለ ዝተኣማመን፣ ከምኡ እዩ። ኣሜን። ስለዚ እንታይ ኢልዎ? ከዋኽብቲ ሰማይ ትቆጽር ድሕር ደኣ ኮንካ፣ ዘርእኻ ከኣ ከምኡ ክትቆጽር ኢኻ ኢልዎ ማለት እዩ። ኣብርሃም ዝፈተነ ይመስለኒ። ርግጸኛ እኳ ኣይኮንኩን፣ ግን ዝፈተነ እስኪ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። ትኽእል እንተኾንካ ድዩ ዋሕድ? ኣብርሃም ይኽእል ድዩ ክቆጽር ከዋኽብቲ ሰማይ? ማለት ቆጺሩ ሲውድኦ እምበር፣ በኣል ዘርእኻ ከምኡ ክኾኑ እዮም ኢልዎ እግዚኣብሔር። እሺ። ዘርእኻ እውን ከምኡ ክኸውን እዩ። ብእግዚኣብሔር ከኣ ኣመነ፣ ንሱ ድማ ንጽድቂ ቆጸሮ። ናብ ሓድሽ ኪዳን ገጽና ምልስ ምስ በልና፣ ኣብርሃም በቲ ሽዕኡ ዝወልዶ ወይ ከኣ በቲ ካብ ከርሱ ዝወጽእ ይስሐቅ ጥራይ ዘይኮነ፣ በቲ ደሓን ዝመጽእ ውሉዱ፣ ንሱ ከኣ ክርስቶስ ብምርኣይ፣ ተስፋ ስለ ዝገበረ እዩ፣ እዚ ንጽድቂ ኮይኑ ተቖጺሩሉ ዝብለና። ኣብ ዘፍጥረት 15 ተጻሒፉ ክንሪኦ ከለና፣ ኣብርሃም ከምኡ ዝረኣየ ኣይመስለናን። ናብ ሮሜ እንድሕር ኬድና፣ ናብ ዕብራውያን ገጽና እንድሕር ኬድና፣ ለካ እምነት ኣብርሃም ክሳዕ ክንድዚ ዓማቕ እያ ነይራ ማለት እዩ። ገላትያ ከምኡ እንድዩ ዝብል ሓቂ፣ ዘርኢ ዝብል ንመን እዩ ድዩ ዝብሎ? ንክርስቶስ እኮ እዩ ዝብል። ብዙሓት ከም ዝበሃል ነዝርቲ ኣይበሎን። እንታይ ደኣ? ንሓደ ከም ዝበሃል ንዘርኢ፣ ንሱ ኸኣ ስለዚ ኣብርሃም ኣብዛ እዋን እዚኣ ኮይኑሲ ንዓና ኢሉ ከም ዝቑጸር እሞ ኣነ ኸኣ ከምኡ ክገብረካ እየ ክብሎ ከሎሲ እግዚኣብሔር እቲ ዲቴይልስ እንታይ ከም ዝበሎ ኣይተጻሕፈልናን። ግን ክርስቶስ ዝበሃል መድሕን ካብ ዘርኡ ከም ዝውለድ ግን ኣሚኑ። እዚኣ ኸኣ ንጽድቂ ኮይና ተቖጺራ ትብል። ሽዑ እግዚኣብሔር ስለ ዘርኢ እዩ ተዛሪብዎ። ቀጺሉ ኣብ ቁጽሪ 7 እንታይ ይብሎ? "እዛ ምድሪ እዚኣ ንርስትኻ ክህበካ ኢለ ካብ ኡር ከለዳውያን ዘውጻእኩኻ ኣነ እግዚኣብሔር እየ" በሎ። ካልኣይቲ ነገር መጺኣ ማለት እዩ። እግዚኣብሔር ሓንቲ እግሩ ዘርግጸላ መሬት እኳ ዘይሃቦ ናቱ ዝብላ ኣብ ቤት ኣቦኡ ኮኒ ርስቲ ነይራቶ ክትከውን ትኽእል እያ። ዓዲ ኸኣ ነይርዎ እኮ እዩ። ህዝቢ እኮ ነይሮምዎ እዮም ኣብርሃም። ዓሌት እኮ ኣለዎ እዮም ኣብርሃም። ነይሮምዎ እኮ እዮም። እግዚኣብሔር ግን ሓንቲ መሬት ዘይሃቦ ክህበካ እዩ። ቁጽሪ 8 እንድሕር ርኢናያ፣ ኣብርሃም ኣብ ካልእ ስፍራ እውን ከምኡ ኢሉ ስለ ዘሎ፣ ከምዚ ሓውሲ ምጥርጣር ወይ ከኣኒ፣ I don't know፣ እታ ትግርኛ ዶ ከምኡ ተጻሒፋ? ንሱ ኸኣ እዩ፣ "ኣታ እግዚኣብሔር ኣምላኽ፣ ኣነ ነዚኣ ከም ዝርስትያ እንታይ ክፈልጥ እየ?" Give me a proof ማለት ከተረጋግጸለይ ኣለካ። ዋ፣ እስኻ መሬት፣ ርስቲ፣ ዘርኢ፣ ከዋኽብቲ፣ ሑጻ ባሕሪ ኢኻ ትብል ዘለኻ። ኣነ ግንሲ ነዚኣ ከም ዝርስትያስ ብምንታይ እየ ክፈልጥ ይብሎ እግዚኣብሔር። ሰብ እዩ ኣብርሃም። ፕሩፍ ይደሊ እዩ፣ ሓቂ? ደሊ። ሰብ እኮ ብዙሕ ቃላትን ተስፋን ምስ ሃበና፣ እሞ እንታይ ኢና ንብሎ? እሞ ፈርመለይ፣ ሓቂ? ከማኡ እኮ እያ እዚኣ። እግዚኣብሔር እኮ፣ ንእግዚኣብሔር እኮ ከምኡ እዩ ዝብሎ ዘሎ ዓይነት። እንታይ ክፈልጥ? How come? ብዛዕባ ኣብርሃም ክሓስብ እንከለኹ፣ ንርእሰይ ናይ ሓቂ እየ ዝብለኩም፣ ኣብ ከምዚ ዓይነት ኩነታት እንተዝኣቱ ናይ ሓቂ ዶ ምኣመንኩ እየ ዝብል ማለት እዩ። ማለት ኣብርሃም ዝገጠሞ ከምዚ ነንብቦን ንዛረቦን ንሰብኮን ጥራይ ከይመስለኩም። ኣብርሃም ገጢምዎ ዘሎ ኢንሴኩሪቲ ቀሊል ኣይኮነን። እምነት ኣብርሃም ብመስርሕ ወይ ብፕሮሰስ ከመይ ኢላ ከም ዝዓበየ ጳውሎስ ኣብ ሮሜ ክዛረበና ከሎ ከምኡ እዩ ዝብል። ከማን እምነቱሲ እታ ደሓር ፍጽምቲ ወይ ከኣ ምሉእ እምነት ዝኾነላ ብዛዕባ እቲ ነቲ ትፈትዎ ወድኻ ሰውኣዮ ምስ ተባህለሲ ንድሕሪት ምልስ ከይበለ ክስውእ ከም ዝደለየ መጽሓፍ ቅዱስና ይነግረና እዩ። ኣብዚ ኩነታት እዚ ግን እቲ መጀመርያ ምስ እግዚኣብሔር ሕብረት ዝጀመረሉ፣ ጉዕዞ ዝጀመረሉ ስለ ዝኾነ ሓንሳብ ይኣምኖ፣ ሓንሳብ ይጠራጠር። እዚ ኸኣ ንቡር እዩ ማለት እዩ። እዛ ምድሪ እዚኣ ክህበካ ኢልካኒ ኣለኻ። ስለዚ እታ ምድሪ እግዚኣብሔር ሂብዎ ዘሎ ኣብቲ ናይ መወዳእታ ክፍሊ እንድሕር ደኣ ርኢናያ፣ እቶም ህዝብታት ተጸዊዖም ኣለዉ። እዚኦም ኩሎም ህዝብታት ዝነብሩሉ ምድሪ ንዓኻ ክህበካ እዩ። እሞ ከመይ ገይረሲ ይፈልጥ? በል ኢልዎ እግዚኣብሔር። ቀሊል። 3 ዓመት ዝገበረት ኣርሕን 3 ዓመት ዝገበረት ጤልን 3 ዓመት ዝገበረ ድዑልን ምስዚ ኸኣ ባሬትን ርግብን ኣምጽኣለይ በሎ። ነዚ ኹሉ ኣምጺኡ ድማ ኣብ ፈፍርቂ ቆረጾ። ነቲ ፈፍርቂ ኸኣ ንሓድሕዱ ኣመናጺሩ ኣቐመጦ። ነተን ኣዕዋፍ ግና ኣይቆረጸን። ናብቲ ስጋ ድማ ኣሞራታት ወረዱ፣ ኣብራም ግና ይሰጎም ነበረ። እዚ እንታይ እዩ ትርጉሙ ኢልና ንሓትት እንድሕር ደኣ ኮይና፣ ማለት ንሕና ንብብ ኣቢልና ዝርድኣና ኣይኮነን። ወይ ከኣ እንድሕር ደኣ ተረዲእና ተባሂሉ ብዙሕ ግዜ ናብ ዘጸኣት ኢና ንኸይድ ማለት እዩ። እግዚኣብሔር ነቲ ከቕርብዎ ዘለዎም መስዋእቲ ከመይ ክኸውን ከም ዘለዎ ብዛዕባ ቆረርጹ ናብኡ ይዛረብ እዩ። ከመይ ክኸውን ከም ዘለዎ፣ ከመይ ገይሮም ንእግዚኣብሔር ከቕርቡ። ስለዚ ኣምላኽሲ መስዋእቲ ቅርበለይ ድዩ ዝብሎ ዘሎ እዚ? ከም ናይዚ ከባቢ እዚ፣ ከም ናይዚ ግዜ እዚ ነባሪ ነብርሃም እቲ እግዚኣብሔር ዝኣዘዞ ንምርድኡ ቀሊል እዩ ማለት እዩ። ሰብኣይን ሰበይትን ክምርዓዉ እንከለዉ፣ ኣብ ቤተ ክርስቲያን ክምርዓዉ እንከለዉ እንታይ እዮም ዝብሉ? ኦኬ፣ ሰብኣይን ሰበይትን መጺኦም፣ ድሓር እቲ ኣገልጋሊ ቃል ኪዳን ከእስሮም እንከሎ፣ ኣነ ከምዚ፣ ከምዚ፣ ከምዚ ኢሉ ቃል ኪዳን ኣቱ እቲ ሰብኣይ፣ እታ ሰበይቲ ከኣ ኣነ ከምዚ ቃል ኪዳን ኣቱ፣ ስለዚ እቲ ኣገልጋሊ ድማ በሉ ካብ ሕጂ ሓደ ኣካል ኢኹም ኢሉ ምስ ኣወጀ፣ ኪዱ ገገዛኹም ድዩ ዝብሎ? ፕሩፍ የድሊ፣ ሓቀይ? ከምኡ ከም ምዃንኩም ድማ ንዑ እንታይ ግበሩ? ፈርሙ ይበሃሉ ማለት እዩ። እቲ ናህና ቋንቋ እቲ ምፍራም እዩ ማለት እዩ። ኣይኮነን? ፈርሙ ይበሃሉ። ስለዚ ነቲ ዝበልክዎ ኣነ ኩሉ ሳዕ ከም ቃል እግዚኣብሔር ምሳኺ ንኽነብር በዚ ክታመይ እዚ እንታይ ይገብር ኣለኹ? እረጋግጽ ኣለኹ ኢሉ ይፍርም። ንሳ ኸኣ ልክዕ ከምኡ ማለት እዩ። እንታይ ዘረጋግጽ እዚ እንድሕር ኢልና፣ ነቲ ኣብ ናይ ቃል ኪዳን ዘሎ ግዴታ ወይ ከኣ ስምምዕ ከኣ ክገብሮ እየ ማለት እዩ። ሓቀይ ኪዳን ንብሎ ንሱ እዩ። ክልተ ሰባት ኪዳን ይኣትዉ። እዚ ኣብ ዘፍጥረት ምዕራፍ 15 ንሪኦ ዘለና ድማ እግዚኣብሔር እዚ ዝበሎ ልክዕ ከምቲ ኣብቲ እዋን እቲ ክልተ ወይ ካብ ክልተ ንላዕሊ ኣካላት ኪዳን ክተኣታተዉ ከለዉ ዝገብርዎ ዝነበሩ ሓደ ባህሊ እዩ ማለት እዩ። እንታይ ይገብሩ? እንስሳ የምጽኡ እሞ፣ ነቲ እንስሳ ኣብ ክልተ ይመቕልዎ፣ ጭንድሕዎ እሞ፣ ኣብ ክልተ ነንሕድሕዱ ፊት ንፊት ኣጋጣጢሞም ኣረኣእዮም የቐምጥዎ እሞ፣ ደሓር ብማእከል እቲ ቆረርጽ ከኣ እንታይ ይገብሩ? ይሓልፉ። ኪዳን እዚ፣ ኩሎም እቶም ኣብዚ ግዜ እዚ ዝነብሩ ዝነበሩ ሰባት ነዚ ይርድእዎ እዮም ማለት እዩ። ስለዚ ንሕና ድማ ነዚ ነገር እዚ ክንርድኦ እንድሕር ደኣ ኮይና፣ እንታይ እዩ ዝግበር ነይሩ ኣብቲ ግዜ እቲ ድሕሪ ኢልና፣ እግዚኣብሔር ከኣ ከምኡ ኢልዎ ማለት እዩ። ኣብርሃም ቅድሚ ሕጂ ኪዳን ገይሩ ነይሩ እንድሕር ደኣ ኮይኑ፣ ብኸምዚ መንገዲ እዩ ዝገብር ማለት እዩ። ካልኦት ህዝብታት እውን ልክዕ ከምኡ ገይሮም እዮም ኪዳን ዝገብሩ። እቲ ዝገብርዎ ኪዳን እንታይ እዩ? ኣነ ንስኻን ክንሰማማዕ ኢና፣ እቲ ንሰማምዖ ስምምዕ ግን ብኸምዚ ኢና ነረጋግጾ። እንታይ ኢና ንገብር? ነዚ እንስሳ ኣብ ክልተ ንመቕሎ። ሽዑ ነንሕድሕዱ እንታይ ጌርና ነቐምጦ? ፊት ንፊት ማለት እዩ። ደሓር በቲ ማእከል ይሓልፉ። ንምንታይ እዮም በቲ ማእከል ዝሓልፉ እንድሕር ኢልና፣ ኣብ ትንቢት ኤርምያስ ነዚ ዝመስል ሓሳብ ኣብ እስራኤላውያን እውን ከይተረፈ እዚ ልሙድ እዩ ነይሩ። ትንቢት ኤርምያስ እስራኤላውያን ብሕልፊ ኤርምያስ ነቲ ኪዳኖም ዝጠለሙ እስራኤላውያን ብዙሕ ይዛረቦም ስለ ዝኾነ ሓደ ካብኡ እዩ እዚ። ካብ ምዕራፍ 34 ካብ 12 ኣትሒዝና እንድሕር ኣንቢብናዮ፣ እስራኤላውያን ንእግዚኣብሔር ወይ ከዓ ኪዳን ኣምላኽ ዘፍረሱ ህዝቢ ስለ ዝነበሩ ብነቢ ኤርምያስ ከምኡ እዩ ዝብሎ። ስለዚ ካብ እግዚኣብሔር ከምዚ ዝብል ቃል እግዚኣብሔር ናብ ኤርምያስ መጸ። ካብ 12 እየ ዘንብብ ዘለኹ። እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣነ በታ ነቦታቶም ካብ ሃገር ግብጺ ካብ ቤት ባርነት ዘውጻእኩላ መዓልቲ ምሳታቶም ኪዳን ኣተኹ በልክዎ። ከኣ 7 ዓመት ምስ ተፈጸማ ነፍሲ ወከፍኩም ነቲ ባዕሉ ኣባኻ እተሸጠ እሞ 6 ዓመት እተገዝኣካ እብራዊ ሓውኻ ካባኻ ሓራ ኣውጽኣዮ፣ ግናኸ ኣቦታትኩምሲ ኣይሰምዑንን፣ በዛን እውን ጽን ኣይበሉን። እናበለ ምስ ቀጸለ፣ ቁጽሪ 18 ከንብብ እየ። ኣነ እዩ ነቶም ኪዳነይ ዘፍረሱ፣ ስለ ኪዳነይ ዝዛረብ ዘሎ፣ ነቲ ምራኽ ኣብ ክልተ ጨንዲሖም፣ ብመንጎ እቲ ጭንዳሖ ኸዓ ሓሊፎም፣ ነቲ ኣብ ቅድመይ ዝኣተውዎ ቃላት ኪዳን ዘይሓለዉ ሰባት፣ ብመንጎ ጭንዳሕ እቲ ምራኽ ዝሓለፉ መሳፍንቲ ይሁዳን መሳፍንቲ የሩሳሌምን ስሉባት ካህናትን ኩሉ ህዝቢ እታ ሃገርን፣ ነዚኣቶም ኣብ ኢድ ጸላእቶም፣ ኣብ ኢድ እቶም ነፍሶም ዝደልዩን ኣሕሊፈ ክህቦም እየ። ሬሳታቶም ከኣ ንኣዕዋፍ ሰማይን ንኣራዊት ምድርን ብልዒ ክኸውን እዩ። ንጸደቅያስ ንጉስ ይሁዳን ንመሳፍንቱን ናብ ኢድ ጸላእቶም፣ ናብ ኢድ እቶም ነፍሶም ዝደልዩ ሰባትን ናብ ኢድ እቲ ካባታቶም ዝረሓቐ ሰራዊት ንጉስ ባቢሎንን ኣሕሊፈ ክህቦም እየ። ኣብዚ ድሕሪ ኣንቢብናዮ፣ ንሳቶም ምራኻት ኣምጺኦም እንታይ ገይሮም እዮም? ጨንዲሖም፣ ብማእከሉ ኸኣ እንታይ ገይሮም እዮም? ሓሊፎም። እንታይ እዮም ዝብሉ እምበኣር? ድሕሪ ደኣ ርኢኹማ ኾንኩም፣ ዘፍጥረት ምዕራፍ 15 ድሕሪ ደኣ ተመሊስና፣ እተን ኣዕዋፍ ኣይተጨንሓን። ስለዚ እንታይ እዮም ዝብሉ? ልክዕ ከምዛ ኣብዚኣ ዘላ ማለት እዩ። ኣነ ኪዳነይ እንድሕር ደኣ ጠሊመ ይብል ማለት እዩ፣ እቲ ሓደ ክሓልፍ እንከሎ። ልክዕ ከም ዝቆረርጽ እዚ እንታይ ይኹን? ይቆረጽ። ንኣዕዋፍ ሰማይን ከማይ ትብላ ኤርምያስ፣ ንኣራዊት ምድርን ድማ ይኹን፣ ብኣቶም እንታይ ይገበር? ይበላዕ ይብል ማለት እዩ። ቀሊል ኪዳን ኣይኮነን። ሓቀይ? ቀሊል ኪዳን ኣይኮነን። ስለዚ ከምዚ ኢሎም ኪዳን ይኣትዉ። ከምዚ ኢሎም ኪዳን ምስ ኣተዉ ድማ ኪዳን ድሕር ጠሊሞም እንታይ እዮም ዝብሉ ዘለዉ ማለት እዩ? ከምዚ ይቆረጽ፣ መን ከኣ ይብላዓኒ? ኣብ ሰማይ ከኣ ይብላዓኒ። ተበቲኖም ማለት እዩ። ፋሕ ኢሎም ሲዓብ። እንድሕር ደኣ ርኢናዮ፣ ኣሞራታት መጺኦም ክበልዕዎ ይደልዩ ነበሩ ኢልና ሓቂ። ኣብርሃም ከ እንታይ ይገብሮም ነይሩ? ይሰጎም ነይሩ። እንታይ ደኣ እንስሳ፣ ስጋ እንድሕር ደኣ ረኺቦም ኣሞራታት መጺኦም ክበልዑ። ከምኡ እዮም ከኣ ዝብሉ ማለት እዩ። ኣነ ከኣ ከምኡ ተበልዐ። እግዚኣብሔር እምበኣር ኪዳን ንዝጠለሙ ህዝቢ እንታይ እዩ ዝብሎም ዘሎ? ከምዚ ኢልኩም ምሒልኩም ክነስኹም። ምሒልኩም ከኣ ጥራይ ኣይኮንኩምን። ኪዳን ክትኣትዉ ከለኹምሲ ብማእከል እቲ ቆረረጽ ሓሊፍኩም፣ ይጨንሕ ኣነ ከኣ ከምዚ ኢልኩም ክነስኹም፣ ኣዕዋፍ ሰማይ ከኣ ይብልዓኒ ኢልኩም ከም ዘረባ ከም ዋዛ ጌርኩምዎ ኣለኹም። ኣነ ግና ክገብሮ እየ ኢልዎም እግዚኣብሔር። ንጸላእቶም ኣሕሊፈ ክህበኩም እየ ኢልዎም። ኣራዊት መሮር ከኣ ክበልዑኹም እዮም። ስለዚ እዚ ኪዳን እዚ ቀሊል ኪዳን ኣይኮነን ማለት እዩ። ኦኬ፣ ናብዚ ቦታና እንድሕር ተመሊስና፣ ናብ ዘፍጥረት 15፣ እግዚኣብሔር ደኣ እንታይ እዩ ዝብሎ ዘሎ እሞ ነብርሃም እንድሕር ኢልናሲ፣ ዋ፣ ምድሪ ሃበኒ ኢልዎስ እግዚኣብሔር በል ምድሪ ክህበካ፣ ከረጋግጸልካ ደሊኻ፣ ክፍርመልካ ደሊኻ፣ በል እሺ፣ ከይድካ፣ እዚኤን፣ እዚኤን፣ እዚኤን ግበር፣ ጨንድሓየን፣ ፊት ንፊት ኣቐምጠን፣ ደሓር፣ ኢሉ እግዚኣብሔር ይዛረቦ ማለት። ብድሕሪኡ ዝኸውን ነገር፣ ኣብ ቁጽሪ 17 ኢና ንረኽቦ። ኮነ ድማ ጸሓይ ምስ ዓረበት ይብለና፣ ግብ ዝበለ ጸልማት ከኣ ምስ ኮነ፣ እንሆ ድማ ዝተክኽ እቶንን ሃልሃልታ ሓውን ብመንጎ እቲ ቆረርጽ ሓለፈ። ብዙሕ ግዜ ከምዚ ዓይነት ኪዳናት ከመይ እዩ ዝግበር ነይሩ እንድሕር ኢልና፣ ምስ ሓለፉ፣ በቲ ቆረርጽ ምስ ሓለፉ፣ ቃል ኪዳን ምስ ተኣታተዉ ምግቢ ይበልዑ። ደሓር ነንሓድሕዶም ከኣ እቲ ውዕላቶም፣ እቲ ዝገብርዎ ተርምስ ናይቲ ኪዳናቶም ከኣ ምስ ተዘራረቡ፣ ምስ ተናበቡ ከኣ ድሕሪ ሕጂ ከምዚ ክገብር ይብሉ ማለት እዩ። ብዙሕ ግዜ፣ ኣብ መንጎ ንጉስን ባርያን ከምዚ ዓይነት ኪዳን ብዙሕ ግዜ ይግበር ነይሩ። ኣብ መንጎ ሰብ ሃብትን ኣብ መንጎ ነጋውስን ከምዚ ዓይነት ኪዳናት ይግበር ነይሩ ማለት እዩ። እግዚኣብሔር ግን ሕጂ እንታይ እዩ ዝብሎ ዘሎ? ኣነ ግን ምስ መን ክኣቱ እየ ኪዳን ኢልዎ? ሕጂ ምሳኻ ክኣቱ እዩ። እቲ እግዚኣብሔር ምስ ኣብርሃም ክኣትዎ ደልዩ ዘሎ ኪዳን ግን በቲ ቆረርጽ መን ክሓልፍ እዩ ትሕቶ? ኦኬ? በቲ ቆረርጽ መን ክሓልፍ እዩ? ምኽንያቱ እግዚኣብሔር ክሓልፍ ኣለዎ። እቲ ኪዳን ኣብ መንጎ መንን መንን እዩ ሕጂ? ኣብ መንጎ ኣብርሃምን ኣብ መንጎ ካልእ ሰብን ኣይኮነን። ኣብ መንጎ ኣብርሃምን ኣብ መንጎ እግዚኣብሔር እዩ። ስለዚ በዚ ቆረርጽ መን እዩ ክሓልፍ? ኣብርሃም ክሓልፍ ኣለዎ። መን ከኣ ክሓልፍ ኣለዎ? እግዚኣብሔር። ክልቲኦም እዮም ክሓልፉ ዘለዎም። መጽሓፍ ቅዱስ ከም ዝነግረና እግዚኣብሔር በቲ ቆረርጽ እንታይ ገበረ ይብለና? ሓለፈ። ክንሪኦ ኢና ማለት እዩ። ስለዚ ከምዚ ክብል ይኽእል ኢብርሃም፣ ኦኬ፣ ንስኻ እኮ ኢልካኒ ኢኻ፣ እሙን ኢኻ። ሓቀይ፣ እግዚኣብሔር እሙን፣ እሙን ኢኻ። ንስኻ ሓሊፍካ ምንም እሙንነትካ ስለ ዘይጎድል፣ ንስኻስ ከምኡ ክትከውን ኢኻ። ንስኻ፣ ተስፋኻ እሙን ኮይኑ ክነብር እዩ። እቲ ሕቶ ግን መን እዩ? ኣነ እንድሕር ሓሊፈ ግን እንታይ ክኸውን እየ? ከምኡ ዝብል ዘሎ ይመስለኒ ኣብርሃም። ኣይተጻሕፈን፣ ግን ናይ ኣብርሃም ሕቶ ከምኡ ይመስለኒ። መን ክሓልፍ እዩ? ምኽንያቱ ኣብርሃም እንድሕር ሓሊፉ፣ እሞ ኸዓ ኣብርሃም ተጠሊሙ፣ ብርግጽ ከኣ ኣብርሃምን ዘርኡን ብምሉኦም ጠሊሞም ስለ ዝኾኑ፣ እቲ ከምዚ ዓይነት መርገም ኣብ መን እዩ ዝወድቕ? ናይቲ ኪዳን ጥልመት ማለት እዩ። ኣብ መን እዩ ዝወድቕ? ኣብ ኣብርሃም ኣብ ዘርኡ እዩ ዝወድቕ። ኣብ ኣብርሃም ኣብ ዘርኡ እንድሕር ወዲቑ ድማ፣ እታ ዘርእኻ እትብል ተስፋ ኣይትፍጸምን እያ። ምድሪ ክህበካ እየ ትብል ተስፋ ኣይትፍጸምን እያ። ዓሌታት ኩላ ምድሪ ብኣኻ ክባረኹ እዮም ትብል ተስፋ ኣይትፍጸምን እያ። ኣነ ንስኻትኩም ከኣ ኣብዚ ምሃለና ማለት እዩ። ኢማጂን ሕጂ ኣቦታትና ብሕልፊ ከም በዓል ኣብርሃም ዝኣመሰሉ ዓብዪ ዝኾነ ኪዳን ምሳታቶም ዝተኣትወሎም ንዓና ኣሕሊፉ ዝረኣየ ኪዳን እዩ ማለት እዩ። እምበኣር ካብቲ ዘሐጉስ ዝገብሮ እዚ ምዕራፍ እዚ በቲ ማእከል ቆረርጽ መን ጥራይ ሓሊፉ? እግዚኣብሔር ጥራይ ሓሊፉ። ንምንታይ እግዚኣብሔር ጥራይ ሓሊፉ እንድሕር ኢልና፣ እዛ 18 እንታይ ይብለና እስኪ? በታ መዓልቲ እቲኣ ኸኣ እግዚኣብሔር ምስ ኣብርሃም ከምዚ ኢሉ ኪዳን ኣተወ። እዛ ምድሪ እዚኣ ካብ ርባ ግብጺ ክሳብ እቲ ዓቢ ርባ፣ እቲ ርባ ኤፍራጥስ ኢሉ ናይዞም ኩሎም ህዝብታት ሽም ጸዊዑ እንታይ ክገብር ኢልዎ? ንዓኻ ክህበካ። ኣምላኽ እንታይ ገይሩሉ ኢለኩም? እቲ ብድሕሪ እዚ ዝመጽእ ግን ነዚ ኪዳን እዚ ዝጠለመ እንታይ ይገብር? ብጣዕሚ ዘስሓቐትኒ ማለት እዩ። ዘፍጥረት 16 ምንባብ ክንጅምር እንከለና ሲ ኣብርሃም እንታይ ጀሚሩ? ኪዳን ክጠልም ዶ ጀሚሩ? ናይ ኣብርሃም ኢንኮምፒተንስ ማለት እዩ። ዓቕሚ ዘይምህላው፣ ነቲ ኪዳን ክሕሉ ዓቕሚ ዘይምህላው ሲ ስጉሚት ከይከድካ ኢኻ ትረኽቦ ማለት እዩ። ሳራ ምጽእ ኢላ፣ "እግዚኣብሔር ዘርኢ ኣይሃበናን እሞ፣ እዚ ሑጻስ፣ እዚ ከዋኽብቲ ዝበሃል ዘሎስ፣ እንድዒ ሓቂ ይመስልን እዩ እሞ፣ እስኪ ምናልባት ወይ ከዓ እቲ መንገዲ ከምዚ ከይከውንሲ፣ እስኪ ናብ ኣጋር እተው" ዓይነት ኢና። ገርመኩም፣ ኣብ 15 ግን እግዚኣብሔር ካብ ሳራ ዝወፀ እዩ ዝወርሰካ ድልዎ ነይሩ? ካብ ከስዓኻ እያ ትብል። ከስዓኻ እያ ትብል፣ ከስዓኻ። ካብ ከስዓኻ እያ ትብል። ፍጥሩን ካብ ከስዐ እኳ ቆልዓ ኣይወፅን እዩ፣ ግን፣ ካብ ሰብኣይ ማለት እዩ። እቲ ይበሃል እዩ። ዕቆብ ይብሎ መጽሓፍ ቅዱስ፣ ከስዐ ይብሎ። ብሓጺሩ ሲ ካባኻ ዘርኢ ማለት እዩ። ካባኻ ዘርኢ ዝወፅእ። ኣብርሃም ግን ኣብ 16 ከይተረፈ ነታ ኪዳን ክጠራጠራ፣ ነታ ተስፋ ኣምላኽ ክጠራጠራ ከሎ እዩ። እሞ በዚ ኣካይዳ እዚ ኣብርሃም መዓስ ክመውት ነይርዎ? ሉስላ ኣጆኹም። ኣብ ምዕራፍ 16 ኣብርሃም ክመውት ነይርዎ። ልክዕ ምዕራፍ 15 በቲ ጭዳ ሓሊፉ ነይሩ እንተዝኸውን፣ እግዚኣብሔር ኣብ ምዕራፍ 16 ይቐጽዖ ነይሩ ማለት እዩ። ኣብ እግዚኣብሔር ግን ምሕረት ዓቢ ስለ ዝኾነ፣ ኣምላኽና ናይ ምሕረት ኣምላኽ ስለ ዝኾነ፣ ከምኡ ኣይገብሮን። ኣሕዋተይ፣ እግዚኣብሔር ሰብ ዘይክእል ምዃኑ ምስ ፈለጠ፣ ነቲ ዘይከኣልነት ናይ ሰብ ከመይ ገይሩ እዩ ከዕድጎ ፈቲኑ፣ ከድሕኖ ፈቲኑ እንድሕር ኢልና፣ በቲ ናቱ ከኣልነት እዩ ከድሕኖ ፈቲኑ። እቲ ጠላሚ ዝኾነ ኣብርሃም፣ ኣብርሃም ኣቦ እምነት እዩ። እቲ ሕቶ ኣይኮንኩን ዘሎ። ኣብርሃም እንዲያውም ናይ እምነት ኣቦ ምሳሌ እዩ። ኣብቲ ዝለዓለ ቦታ እዩ ዘሎ። ግን ሰብ ከኣ ስለ ዝኾነ በዚ ጥልመቱ እዚ ናይ እግዚኣብሔር ቁጥዓ ኣብ ርእሲኡ ምወደቐ። ሰብ ብምኽንያት ኣዳም ወይ ከዓ ኣዳም ሓጢኣት ምስ ገበረ፣ ቁጥዓ ኣምላኽ ኣብ ዘርኢ ሰብ ምስ ወደቐ፣ እግዚኣብሔር እታ ቀዳመይቲ ዝገበራ ነገር ወንጌል እዩ ኣበሲሩ። ዘፍጥረት 3:15 ከማን እያ ትብለና። ንሱ ርእስኻ ክጭፍልቕ፣ ንስኻ ድማ ሸኾና ክትነክስ ኢኻ ኢሉ እግዚኣብሔር እንታይ ገይሩ ከኣ ንሽዑ ሸፊንዎም ይብለና? ነቲ ሕፍረቶም ደጎሎ ገይሩ። ነዚ እዩ ዘፍጥረት ወንጌል ሒዙ ዝበልናዮ መጀመርታ ማለት እዩ። እምበኣር እንታይ እዩ ዘርእየና እዚ እንድሕር ኢልና፣ ናይዚ ኪዳን እዚ ተፈጻምነት ግን መዓስ እዩ ኮይኑ? ነቢ ኢሳያስ ድሕር ደኣ ትዝክርዎ ኮንኩም፣ ኢሳያስ 53 ኣዚና ንፈትዎ፣ ኣዚና ከዓኒ ደጋጊምና ነንብቦ፣ ብዛዕባ እንታይ ምዃኑ እውን ዘይንስሕቶ መጽሓፍ ወይ ከዓ ምዕራፍ። ግን ኢሳያስ ኣብ 53 እንታይ ኢሉ? እቲ ኣብርሃም ምስ እግዚኣብሔር ዝኣተዎ ኪዳን፣ ኣብርሃም ኣይሓለፈን እንድሕር ኢልና፣ እግዚኣብሔር ሓሊፉ እንድሕር ደኣ ኮይኑ፣ እግዚኣብሔር እንታይ ይብል ነይሩ ኢልና ክሓትት ከዓ ጽቡቕ። ኣምላኽ ክሓልፍ እንከሎ እንታይ እዩ ዝብል ነይሩ ማለት እዩ? ብክእለቱ ይተኣማመን እዩ፣ ሓቂ። ብክእለቱ ተኣማሚኑ እግዚኣብሔር ሓሊፉ ክኸውን ይኽእል እዩ። እቲ ናይ ኣብርሃም ክሓልፎ ዝግብኦ ምሕላፍ ግን ንሱ ከዓ ሓሊፉ። እግዚኣብሔር ባዕሉ ሓሊፉ። ከመይ ጌርና ኢና ንፈልጥ እንድሕር ኢልና፣ መጽሓፍ ቅዱስና ብንጹር ንሱ እዩ ዝምህረና። ኢሳያስ 53 ከኣ ከምኡ እዩ ዝብል። እንታይ ይብል? መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረድቲ ዝኽብከብ ገንሸል፣ ከምታ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከኣ እተቖርጸ። ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክነሱስ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታም ኮነ። ስለዚ እዛ ኪዳን እዚኣ፣ ነቢ ኢሳያስ ብዛዕባ እዛ ኪዳን እዚኣ ብመንፈስ ትንቢት ኮይኑ ክዛረብ እንከሎ እንታይ እዩ ዝብል ዘሎ ማለት እዩ? እቲ ኣብ ቅድሚ መቐስቱ ወይ ከኣ ዝምቅስዎ ማለት እዩ። ክልክዕ ኣንታ ኣብ ቅድሚ መቐስታ ስቕ ትብል እንታይ? በጊዕ ስቕ ኢሉ ሓሊፉ። እምበኣር ከምታ ዓንተይ ዝበልኩዋ ማለት እዩ። በተን ቆረርጽ ኣብርሃም ሓሊፉ እንድሕር ደኣ ኮይኑ፣ ናይ ኣብርሃም መወዳእታ እንታይ ይኸውን? ጥፍኣትን ሞትን ይኸውን። እግዚኣብሔር ኣምላኽ ግን ብናቱ ከኣልነት ስለ ዝተኣማመን፣ ነብርሃም ወኪሉ በታ ማእከል ቆረርጽ እንታይ ገይሩ? ሓሊፉ። ድሕሪ ሓሊፉ እምበኣር እግዚኣብሔር እንታይ እዩ ዝብል ዘሎ ማለት እዩ? ኣነ ኪዳን እንድሕር ኣፍሪሰ፣ ሓደ ናይ እግዚኣብሔር ሰብ ከምዚ ኢሉ፣ ቲሞቲ ኬለር ዝበሃል፣ እግዚኣብሔር ከምዚ ኢሉ ኢሉ፣ እግዚኣብሔር በዚ ኪዳን እዚ እሙን ኮይኑ እንድሕር ደኣ ዘይተረኺቡ፣ እቲ ዘለኣለማዊ ዝኾነ እግዚኣብሔር፣ እቲ ዘለኣለማዊ ባህሪኡ ክቕየር እዩ ማለት እዩ። ሓቂ? ድሕሪ እግዚኣብሔር ጠላሚ ኮይኑ ማለት እዩ። እግዚኣብሔር ከምኡ ኣይኮነን። መወዳእትኡ ንፈልጦ ኢና፣ እግዚኣብሔር ግን ከምኡ ኣይኮነን። እቲ ዘይልወጥ ባህሪ ይብል ኣሎ እግዚኣብሔር ማለት እዩ። እንታይ ክኸውን እዩ? ብተለዋጢ ባህሪ ክቕየር ማለት እዩ። እግዚኣብሔር ይልወጥ እዩ? ይልወጥ ኣይልወጥን እዩ። እግዚኣብሔር ፈጺሙ ይልወጥን። ግን ኪዳኑ እንድሕር ደኣኒ እግዚኣብሔር ጠሊሙ ግን እንታይ ይኸውን ማለት እዩ? ተለዋጢ ይኸውን ማለት እዩ። እቲ ደረት ኣልቦ ዝኾነ መለክዒ ዘይርከቦ እግዚኣብሔር ድሕር ደኣ ኪዳኑ ጠሊሙ እንታይ ክኸውን እዩ? ውሱን ክኸውን። እቲ ዘይውሱን ኢተኣላዊ ዝኾነ እግዚኣብሔር፣ ደረት ዘይብሉ እግዚኣብሔር ብምኽንያት እቲ እሙን ዘይምዃኑ እንታይ ክኸውን እዩ? ክቕየር እዩ። ብርግጽ እግዚኣብሔር ከምኡ ኣይከውንን እዩ። ግን ናይቲ ኪዳን ትሕዝቶ ግን ንዑ እዩ ዝመስል ማለት እዩ። ልክዕ ከምዚ ቆረርጽ ድማ ኣነ ከኣኒ ይቆረጽ ከኣ ኢሉ እግዚኣብሔር ማለት እዩ። ስለዚ ኣብቲ ምስጢር እቲ ናብ ወንጌል ገጽና እንድሕር ደኣ ተመሊስና፣ ብሕልፊ ምስ ሞት ጎይታና የሱስ ክርስቶስ እንድሕር ደኣ ርኢናዮ፣ ክርስቶስ መዓስ ዝገበሮ ኪዳን ጥልመት ደኣ እዩ እሞ፣ ልክዕ ከምዚ ቆረርጽ እዚ ኣብ መስቀል ተቖሪጹ፣ ኣብ መስቀል ስግኡ ተቖሪሱ እንድሕር ኢልና፣ ዝገበሮ ጥልመት እኮ የለን። ኣሎ ድዩ? ኢሳያስ እንታይ ኢልዎ? ኣብ ክንዲ ኢልዎ። ኣብ ክንዲ ንሱ ብዝገበሮ ኣይኮነን። ምእንቲ ብምኽንያት ገበን ህዝቢ እንታይ ኮነ? ተቐዝፈ። ስለዚ ኣብርሃም ክሓልፋ ዝነበሮ ምሕላፍ መን እዩ ሓሊፍዋ ማለት እዩ? ብኻልእ ቋንቋ እቲ ካልኣይ ኣካል ናይ ስላሴ ንሱ ከኣኒ ብስጋ ዝተጋህደ ክርስቶስ ስለ ዝሓለፋ፣ ነቲ ናይ ኣብርሃም ጥልመት፣ እቲ ኣብ ኣብርሃም ክወድቕ ዝግብኦ ዝነበረ ጥልመት መን ተሰኪምዎ ማለት እዩ? ክርስቶስ የሱስ ተሰኪምዎ። ብምኽንያት ገበን ህዝበይ ቆሰለ እዚ ማለት እዩ። ሃዋርያ ጳውሎስ ብዛዕባ እዚ ሓሳብ እዚ ኣብ ሮሜ ምዕራፍ 3 እንታይ ይብል መሲልኩም? ብሓደ ኣለና ሓቂ? ሕጂ ግና ኢሉ፣ ነቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ ምስ በለ፣ ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። በዚ ሌላን ጉሌላን የልቦን እሞ፣ ኩሎም ሓጢኦም ክብሪ ኣምላኽውን ስኢኖም እዩ። እሺ፣ ሽዑ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጉ እንታይ ኮኑ? ይጸድቁ። ንኡ ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ፣ ብእምነት ብደሙ መተዓረቑ ገይሩ ኣቖሞ። ንሱ ጻድቕ ክኸውን፣ ካብ እምነት የሱስ ንዘበለ እውን ከጽድቕ፣ ሕጂ ኣብዚ ዘመን እዚ ጽድቁ ክገልጽ እዩ። ጽድቂ ዝብል ቃል ብሕልፊ ኣብ ሮሜ ኣዝዩ መፍትሕ ቃል ኮይኑ ኢና ንረኽቦ። ብዙሕ ግዜ ጽድቂ ተጠቒሱ ኣሎ። ሮሜ ንምሃር ስለ ዝኾንና ኣብ ፓስተር ገይሩ፣ ብዙሕ ስለ ጽድቂ እናሰማዕና ኢና መጺና ዘለና ማለት እዩ። እንድሕር ደኣ ሮሜ ምዕራፍ 3 ርኢናዮ ኮይንና፣ እግዚኣብሔር ጻድቕ ክኸውን ደልዩ እዩ ኸኣ። ንሰባት ንሓጢኣተኛታት ከኣ ከጽድቕ ደልዩ። ግን በታ ጻድቕ ዝኾነት ባህሪኡ ንሓጢኣተኛ ምጽዳቕ ኣይትከኣልን። በዚ እንተኾይኑ ኢሉ ጳውሎስ ኣብ ገላትያ ክዛረብ እንከሎ፣ እዚ ክርስቶስ ዶ ኣገልጋሊ ሓጢኣት እዩ? ምኽንያቱ ንሓጢኣተኛታት ዘጽድቕ ኣምላኽ ድሕር ኮይኑ፣ which is ንሓጢኣተኛስ ትኽክል ኢኻ ድሕር ዝብሎ ኮይኑ፣ ኣምላኽ እንታይ ክኸውን እዩ ማለት እዩ? ንሱ ትኽክል ኣይከውንን እዩ ማለት፣ ጻድቕ ኣይከውንን እዩ። ስለዚ ኣምላኽ ጻድቕ ክኸውን ደልዩ፣ which is right ክኸውን ደልዩ። እግዚኣብሔር ሲ ፍትሒ፣ ጃስቲስ ከንግስ ደልዩ። ንሱ ኸኣ ባህሪኡ ከምኡ ስለ ዝኾነ። ኣብዚ ባህሪኡ እዚ ኸኣኒ ጥራይ እንድሕር ደኣ ኮይኑ እግዚኣብሔር፣ ኩሉ ሰብ እንታይ ክኸውን ማለት እዩ? ኣብዚ ባህሪኡ እዚ ጥራይ እንድሕር እግዚኣብሔር ነቢሩ ማለት እዩ። ጻድቕ ኮይኑ ሲ መን እዩ ኣብ ቅድሚ እግዚኣብሔር ክኸውን ዝኽእል? ስለዚ ኩሉ ሰብ እንታይ ይኸውን? ይጠፍእ ማለት እዩ። ግን ኣምላኽ ኩሉ ሰብ ክጠፍእ ኣይደለን። ከድሕን ከኣ ደልዩ እግዚኣብሔር። ንሰብ ዘበለ፣ ንዓሌት ሰብ ዘበለ ከድሕን ደኣ ከኣ ደልዩ እግዚኣብሔር። በታ ጻድቕ ባህሪኡ ትከኣል እያ። ምኽንያቱ ኩሎም እንታይ ኮይኖም እዮም? ከማይ ዝብል ኩሎም ሓጢኦም። ክብሪ ኣምላኽ። ግን እንታይ እዩ? በቲ ብየሱስ ክርስቶስ ዝርከብ በጃ ምሕላፍ። ብምኽንያት ገበን ህዝበይ ድዩ ኢሳያስ ሓቂ? በቲ ብየሱስ ክርስቶስ ዝርከብ እንታይ? በጃ ምሕላፍ። ጽድቂ ኣምላኽ ተገሊጹ እንድሕር ደኣ ኮይኑ፣ ሰብ ብምሉእ እንታይ ዝኸውን? ይመውት ማለት እዩ። ምኽንያቱ ልክዕ ናብታ ዘፍጥረት 15 እንድሕር ደኣ ወሲድናያ፣ ሰብ ብምሉእ በታ ማእከል ቆረርጽ እንድሕር ሓሊፉ፣ እሞ ኸኣ ናይ ኣምላኽ ሕጊ ተሓላሊፉ እንድሕር ደኣ ኮይኑ፣ ብምኽንያት ዝተሓላለፎ ሕጊ ናይ ኣምላኽ ቅጽዓት ጥራይ ክወድቆ ዘለዎ። እግዚኣብሔር ከኣ ኣብ ሓጢኣት ኣዝዩ ቁጡዕ ኣምላኽ እዩ። ናይ እግዚኣብሔር ባህሪ ንፈልጦ ኢና። እግዚኣብሔር ሓጢኣት ኣዝዩ ዘቆጥዖ ኣምላኽ እዩ። ስለ ዝኾነ እዩ ንኣዳም ካብ ገነት ኤደን ኣባሪሩ። ጥራይ ዘይኮነ፣ ነቲ ሓጢኣት ዓለም ተሸኪሙ ዝነበረ ወዱ የሱስ ክርስቶስ ከማን ከይተረፈ፣ ንጽድቂ ኣጸቢቑ ስለ ኣዕብዩ ዝርኢ እግዚኣብሔር፣ ነቲ ሓጢኣት ዝተሸከመ ወዱ እውን እንታይ ገይርዎ እዩ? ሓዲግዎ እዩ። ሓቂ ዶ እዚ? ሓዲግዎ እዩ። ንምንታይ? ንሱ ጻድቕ ክኸውን ኣለዎ። ሓጢኣት ዓለም ዝተሸከመ ወዱ የሱስ ክርስቶስ ኣብ መስቀል ተሰቒሉ ክሪኦ እንከሎ፣ ብምኽንያት ገበን ናይ ካልኦት ሓጢኣት ኣብ ርእሱ ስለ ዝተሸከመ፣ እግዚኣብሔር ካብኡ ተፈልዩ። ነዚ እዩ ጎይታ የሱስ ክርስቶስ ንምንታይ የሱስ ህይወት ዝጽልዮ ዝነበረ ጸሎት ትኽክል ጸሎት እዩ። ንምንታይ ሓዲግካኒ ክብሎ ከሎ ስለ ዝሓደጎ እዩ። ንምንታይ ሓዲግዎ እንድሕር ኢልና ግን ንሱ ብዝገበሮ ሓጢኣት ዘይኮነ በቲ ንሕና ብዝገበርናዮ ሓጢኣት ኣብኡ ስለ ዝተቖጽረ እዩ። እምበኣር በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ይጸድቁ። እቲ ጽድቂ ዝብል ወይ ምጽዳቕ ዝብል ቃል ንባዕሉ እንታይ እዩ? ተቐባልነት ምርካብ፣ ሞገስ ምርካብ፣ ኣብ ቅድሚ ኣምላኽ ቦታ፣ ፖዚሽንካ ኣብ ቅድሚ ኣምላኽ ክትርከብ ምኽኣል ማለት ስለ ዝኾነ፣ እንታይ ኢሉ? ነቲ ቀደም ብትዕግስቲ ኣምላኽ ዝተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ከርኢ ብእምነት ብደሙ መተዓረቂ ገይሩ ኣቖሞ እዩ። እዛ መተዓረቂ ትብል ቃል፣ I think ፓስተር ኬሩ ብዙሕ ግዜ ክጠቕሳ ሰሚዐ ኣለኹ። ሪኮንሲሊሽን ኣይኮነትን ማለት ኣብዚ ምትዕራቕ፣ ከምዚ ክልተ ሰባት ተባኢሶም ነይሮም ይዕረቁ ኣለዉ ዘይኮነትሲ፣ ኣብቲ ሓድሽ ኪዳንና ብግሪኽ ስለ ዝተጻሕፈ፣ ኣብቲ በኹሪ ጽሑፉ እንታይ እዮም ዝብልዎ? እቲ ፕሮፒሽሽን ዝብል ናይ እንግሊዝኛ ቃል እዩ ተጠቂሞምሉ ዘለዉ ይብሉ። እሱ ኸ እንታይ ማለት እዩ? ንቁጥዓ ኣምላኽ ምህዳእ ማለት እዩ። እግዚኣብሔር ተቆጢዑ ነይሩ ሲ ነቲ ዝተቆጥዐ ባህሪኡ ማለት እዩ ንሓጢኣት ክወቅዕ ንሓጢኣት ክቐዝፍ ምስ መፀ ኣብ የሱስ ክርስቶስ ግን ናይ ሓጢኣት እንታይ ረኺቡ ማለት እዩ? እቲ ሓጢኣት ኣብ የሱስ ክርስቶስ ኣብዞርብ ገይርዎ ወይ ከዓ ኣህዲእዎ ማለት እዩ። ሶሪ፣ እቲ ጽድቂ፣ እቲ ናይ እግዚኣብሔር ቁጥዓ፣ እቲ ናይ እግዚኣብሔር ቁጥዕ ዝኾነ ባህሪ ኣብ መን እዩ ዝሒሉ? ኣብ የሱስ ክርስቶስ። ስለዚ ብእምነት ብደሙ መተዓረቕ ገይሩ ኣቆሞ ማለት ነቲ ቁጥዓ ኣምላኽ ዘህድእ፣ ነቲ ቁጥዓ ኣምላኽ ዘዝሕል ገይሩ ኣቆሞ እዩ። እምበኣር ኣነ ንስኻትኩምን ብማእከል እቲ ቆረርፂ ሓሊፍና ነርና እንተንኸውን ጥፍኣት ኣብ ርእሴና እዩ ነይሩ። ስለዚ ብስጋ ተቆሪፅና ንወድቆ እሞ ኣዕዋፍ ዝበልዓና ዲና ንዛረብ ዘለና? ኣይኮና። እቲ ክንወፅኦ ዘይንኽእል ንዘለኣለም ከዓኒ ኣብ ኩነኔ ከንብረና ዝኽእል ናይ እግዚኣብሔር ቁጥዓ ኣብ ልዕሌና ተንጠልጢሉ ነይሩ። እዚኣ ኩሉ ሳዕ ከምዚ ኢለ እየ ዝገልፃ ኣነ። ሰይፊ ብልዕሌና ተመዚዛ ነይራ ማለት እዩ። ኣምላኽ ግዜ እዩ ዝፅበ ነይሩ እምበሪ ክቆርፀና እዩ ተዳልዩ ማለት እዩ። ቁጥዓ ኣምላኽ ከምኡ እዩ ዘርኢ። ንኣምላኽ ነቲ ባህሪኡ እቲ ናትና ሓጢኣት ከምዚ እዩ ስቲር ዝገብሮ፣ ከምዚ እዩ ዘለዓዕሎ ማለት እዩ። ኣምላኽ ከምኡ እንተገበረ ከዓ ትኽክል። ኣሜን ትብሉ ኣለኹም? ኣምላኽ ከምኡ እንተገይሩ ትኽክል። ግን ከምኡ ክገብር ኣይፈተዎን። ክብሪ ንስሙ ይኹን፣ ክብሪ ንእግዚኣብሔር ይኹን። ከምኡ ክገብር ኣይፈተዎን። ሰይፉ መሊሑ ከጥፍኣና ኣይደለየን። እቲ ቁጥዓ ክሃድእ ኣለዎ። እቲ ቁጥዓ ግን ኣብ መን ኣህዲእዎ? ነቲ ቀደም ብትዕግስቲ ኣምላኽ ዝተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቂ ገይሩ ኣቑሞ። ሶ ኣምላኽ ንሓጢኣት እንታይ እዩ ዝሪኦ? ንሓጢኣተኛ እንታይ እዩ ዝሪኦ? ኦፍ ኮርስ ንሓጢኣተኛ የፍቅሮ እዩ። ግን ምስ ሓጢኣት ዘለዎ ጽልኢ፣ ኣብ ሓጢኣት ዘለዎ ጭከና፣ ኣብ ሓጢኣት ዘለዎ ፍርዲ ኣብ መን ኢና ንሪኦ እንተኢልና፣ ኣብቲ ዘፍቅሮ ሓደ ወዲ የሱስ ክርስቶስ። ኣነ ንስኻትኩምን እንተንኸውን ኣብ ወድና ምስ በጽሐ ፍርዲ መሕለፍና። እግዚኣብሔር ግን ኣብ ወዱ ከይተረፈ፣ ኣብቲ እንኮ ወዱ ከይተረፈ ፍርዲ ዝበሃል ኣይሕለፈን። ሓጢኣት ገበን ስለ ተረኽቦ እሱ ይኮነን ገይርዎ። መን ደኣ? ንሕና ዝገበርናዮ ገበን ኣብኡ ስለ ዝተረኽበ ነቲ ዘፍቅሮ ወዱ ብሞት ቀጺዕዎ ማለት እዩ። እምበኣር እዛ ብደሙ መተዓረቂ ገይሩ ኣቐሞ ማለት ነቲ ብርቱዕ ዝኾነ ናይ እግዚኣብሔር ቁጥዓ ዘዝሕል ገይሩ ኣቒምዎ ማለት እዩ። ኣይትሕጎሱን? እንኳዕ እባ እግዚኣብሔር ጥራይ በታ ማዕከል ቆረርፅ ሓለፈ። እታ ኪዳን ከዓ ስለ ዝነበርና ኢና ኣብ ኣብርሃም ኣብታ ኪዳን ነርና ኢና። ስለዚ እግዚኣብሔር እኳ ሓለፋ። እግዚኣብሔር ባዕሉ ሓሊፉሲ ጸጋ ማለት እኮ እዚ ኣይኮነን። እግዚኣብሔር ባዕሉ ሓሊፉስ ነቲ ክጠፍእ ዝነበሮ ህዝቢ ድማ ኣነ ኣለኹልካ ኢሉ ነቲ ናይ እግዚኣብሔር ቁጥዓ ባዕሉ ኣህዲኡሲ ናይ እግዚኣብሔር ጽድቂ ኣርእዩ ማለት እዩ። እምበኣር ንሱ ጻድቕ ክኸውን፣ ሓጢኣተኛታት ብምጽዳቕ ጻድቕ ኣይከውንን እዩ። እንታይ ደኣ? ንሓጢኣተኛታት ዝግባእ ፍርዲ ንሱ ማለት ክርስቶስ የሱስ ብምቕባል ናይ እግዚኣብሔር ጽድቂ ኣርእዩ ንዓና ድማ ጻድቃን ገይሩና። ኣሜን። እንደዚያ ኣብ ቅድሚኡ ተቐባልነት ዘለና ገይሩና። እምበኣር እዚ ወንጌል እዚ ቀደም እዩ ተሰቢኹ። መዓስ እዩ ተሰቢኹ? ዓለም 2000 ዓመት ጎይታና የሱስ ክርስቶስ ኣብዚ ምድሪ እዚ ካብ ዝመጽእ 2000 ዓመት ከባቢ ገይሩ እንድሕር ደኣ ኮይኑ፣ ኣብርሃም ካብ ሽዑ ክንደይ ዓመት እዩ ድሕሪት ነይሩ? 4000። ስለዚ እዚ ወንጌል እዚ ቅድሚ 6000 ዓመት እዩ ተሰቢኹ ማለት እዩ። እኳ ደኣ ሰብ ምስ ወደቐ እዩ ተሰቢኹ ማለት እዩ። ነዚ ዓንተ ወይ ወንጌል ዘፍጥረት ዝበልኩ ኣብ ዘፍጥረት እዩ ተሰቢኹ ኣሕዋተይ። ሰብ ብምኽንያት ሓጢኣት ሞት ከም ዝግብኦ ኣብ ዘፍጥረት እዩ ተሰቢኹ። ኣነ ንስኻትኩምን ድማ እዚ ወንጌል እዚ ሒዝና ኢና ንነብር ዘለና። ስለዚ እግዚኣብሔር ጻድቕ እዩ። ካብ እምነት የሱስ ንዘበሉ ድማ ብጽድቂ መንገዲ ጻድቃን ገይርዎም እዩ። ኣነ ንስኻትኩምን ድማ እቲ ክወድቀና ዝግብኦ ናይ እግዚኣብሔር ቁጥዓ ክርስቶስ የሱስ ስለ ዘዝሓሎ ጥራይ ኣነ ንስኻትኩምን ብህይወት ንነብር ኣለና። ስለዚ ስግኣት ኣብርሃም እምበኣር ምድሪ ዘይሃብካኒ፣ ዘርኢ ዘይሃብካኒ ጥራይ ዘይኮነ፣ እግዚኣብሔር ኣብቲ ስግኣት ኣብርሃም ክሳዕ ክንድዚ ኤክስተንድ ዝኾነ ተስፋ ይህቦ። ኣብርሃም ብዛዕባ መሬት እዩ ሕቱእ ነይሩ። ኣምላኽ ግን ስለ መሬት ጥራይ ኣይኮነን ተዛሪብዎ። ስለቲ ብቁጥዕኡ ኣብ ህዝቢ ክወድቕ ዝግብኦ ዝነበረ ብክርስቶስ የሱስ ከመይ ገይሩ ከም ዝዝሕል እሞ ኸዓ ብኡ ዓሌታት ኩላ ምድሪ የሱስ ዲኻ ትሪኦ ወላ ሰባት? ንሰምዖም ስብከታት ማለት እዩ። እዚ መጽሓፍ እዚ ሂውማን ሰንትሪክ ድዩ ወላ ጂሰስ ሰንትሪክ እዩ? እዚ መጽሓፍ እዚ ንየሱስ ክሰብኽ ዝተጻሕፈ መጽሓፍ ድዩ ወይስ ንዓኻ ክብ ከብልን ሓፍ ከብልን ዝተጻሕፈ መጽሓፍ እዩ? እዚኣ መልሱለይ። ንየሱስ። ስለዚ እግዚኣብሔር ባዕሉ በዚ መጽሓፍ እዚ የሱስ ጥራይ ክሰብኽ ዴዲኬት ዝገበሮ መጽሓፍ እዩ። ካልእ ዝበሃል የብሉን። ሃዋርያ ጳውሎስ፣ ስለ ጳውሎስ ብዙሓት ሰባት ብዙሕ ተዛሪቦም እዮም። ኣነ ጳውሎስ ብጣዕሚ ዝገርመኒ ማለት፣ ብጣዕሚ ዝገርመኒ ስለ ጳውሎስ፣ ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ ኢሉሲ ደፊሩ ክዛረብ ዝኽእል ሰብኣይ እዩ። ሓቂ ኣምላኽ ከኣ ሳልሳይ ሰብኣይ ርእዩ እዩ ዝብል። ጳውሎስ ሳልሳይ ሰማይ ምርኣዩ ቀሊል ኣይኮነን። ኣነ ሓቂ ምዝራብ ሳልሳይ ሰማይ ተዝርኢ ነይረ ኣብዚኣ ኮፍ ዝብል ኣይመስለኒ። ክንደይ ደብዳቤታት፣ ክንደይ ቲቪ ቻነልስ ገለ በቃ እውን ዝተዛረብኩ ይመስለኒ። ጳውሎስ እዚ ኩሉ ርእዩን በጺሑን፣ ጳውሎስ ዘይበጽሖ እንታይ ኣሎ? He was a philosopher። ጳውሎስ እኮ ብፍልስፍና ሕተትዎ፣ ብምህሮ ኣይሁድነት ሕተትዎ፣ ብፈሪሳውነት ሕተትዎ፣ ብስራሕ ሕተትዎ፣ ብወንጌል ሕተትዎ፣ ብዝኹሉ ሕተትዎ ይፈልጥ። ንሰብ ቆሮንቶስ ክዛረቦም እንከሎ እንታይ ይብል? ኣነስ ብዘይካ የሱስ ክርስቶስ ካልእ ከም ዘይፈልጥ ኮይነ መደብኩ። እስኪ መደብኩ ንብል። እሞ መደብና ኣሎ እንታይ ወይ ከዓ ውሳኔና እንታይ? ብዘይ የሱስ ክርስቶስ ኣነ ካልእ ኣይፈልጥን። ኣበይ እዚ ወንጌል እዚ ሓቂ እየ ዝብለኩም ኣብ ኢድና ኣትዩ። ስለ የሱስ ክርስቶስ ጥራይ ዝዛረብ ወንጌል ከኣ እዩ ክኸውን ዘለዎ። ሰባት ኣቦታትና ስለ የሱስ ስለ ዝተዛረቡ እዮም ተሰይፎም። እሶም ስለ ዝተሰየፉ ከኣ ንሕና ኣለና። እቲ ኢሹ ግን ስለ መን እዩ? ኣምላኽ እዚ ሓደ ሞዴል እዩ። ነዚ መጽሓፍ እዚ ስለ የሱስ ጥራይ ክዛረብ፣ ወንጌል ወይ ከኣ ሓድሽ ኪዳን ጥራይ ኣይኮነን ስለ የሱስ ዝዛረብ። ብሉይ ኪዳን ከይተረፈ ስለ መን እዩ ዝዛረብ? ስለ የሱስ ክርስቶስን ስለ እቲ ግብሪ መስቀልን እዩ ዝዛረብ። ስለዚ እዚ ብጣዕሚ ክንሓስበሉ ኣለና። ብኻልእ ቋንቋ እንታይ እየ ዝብለኩም ዘለኹ? ጽቡቕ ገይረ ከስምረላ ማለት እዩ። ስብከት ክትሰምዑ ከለኹም የሱስ ተዘይረኺብኩሞ፣ forget it። Honestly፣ ረስዕዎ። ከም ዘይሰማዕኹምዎ ግደፉ። ኣብቲ ወንጌል፣ ኣብቲ ቃል ኣምላኽ የሱስ ጥራይ ክረአ ዘለዎ። ግብሪ መስቀል እዩ ክረአ ዘለዎ። ጸጋ ኣምላኽ እዩ ክረአ ዘለዎ። እቲ የሱስን ካብ የሱስ ዝምንጩ ኩሉን እዩ ክረአ ዘለዎ። ካብዚ ወጻኢ እንድሕር ደኣ ሰሚዕኹም፣ ክብላ እየ እንደገና፣ ረስዕዎ። ካልኣይ፣ እዚ ምስጢርን እዚ ፍቕርን እዚ ኣብ ዘፍጥረት 15 ዘንበብናዮ፣ ኣብ ካልእ ክፍላት እውን ዘንበብናዮ ክንሓስብ እንከለና፣ ፍቕርና ከዓ ብጣዕሚ ክነድድ ኣለዎ። ሓቂ ብዙሕ ዝተሓድገልና ሰባት ኢና። ኣነ ዘፍጥረት 15 ከንብብ ከለኹ፣ ንዑ ዝመስሉ ቴክስትስ ከንብብ እንከለኹ፣ ኣነ ክሳዕ ክንደይ ዓማጺ፣ ንኣምላኽ ዝበደልኩ፣ እሞ ኸዓ ኪዳን ምስ ኣምላኽ ኣትየ ክነሰ፣ ንኣምላኽ ስለ ዝጠለምክዎ፣ ናይ እግዚኣብሔር ቁጡዕ ዝኾነ ፍርዲ ኣብ ልዕለይ ክወድቕ ዝግብኣኒ ዝነበርኩ ሰብ እየ። ኣምላኽ ግን እዛ ቁጥዓ እዚኣ ዘህድኣለይ፣ ብክርስቶስ የሱስ ገይሩ ዝተቐበለለይ፣ ዘህድኣለይ ናይ ምሕረት ሰብ እየ ኢለ ክሓስብ እንከለኹ፣ ንኣምላኽ ኣዝየ ዘፍቅሮ። ስለዚ ሎማዓንቲ ፍቕርኹም ንእሽተይ ከንበድብዳ ይደሊ እየ። ትንበድበድ ዶ? ፍቕርና ትዛይድ ዶ? ወይ ጎይታ የሱስ ክርስቶስ ከምኡ ኢሉ ተዛሪቡ። እቲ ብዙሕ ዝተሓድገሉ እሞ ብዙሕ ከም ዝተሓድገልና ንብዙሕ ንምፍቃርሲ ብዙሕ ከም ዝተሓደገልና እንታይ ክንገብር ኣለና ማለት እዩ? ክንዝክር ኣለና። ማለት ብዙሕ ዝተሓደገልኩም ህዝቢ ኢኹም ኣሕዋተይ። ስለዚ እዚ ክንዝክሮ ኣለና። ኣሃ፣ በብርሃን ኮይነ ኣብ ዘፍጥረት 15 ተመሊሰ ምስ እግዚኣብሔር ኪዳን ኣትየ እሞ በታ ማእከል ሓሊፈ ነይረ እንተዝኸውንሲ ናይ እግዚኣብሔር ቁጥዓ ኣይምኸኣልኩዎን ነይረ። ንሱ ባዕሉ በታ ማእከል ቆረርጽ ንዓይ ወኪሉ ስለ ዝሓለፈኒ። እሞ ከኣኒ እዚ ነገር እዚ ክፍጸም እንከሎ፣ ግዜን ዘመንን ሓልዩ ክፍጸም እንከሎ፣ እቲ ብርቱዕ ዝኾነ ናይ እግዚኣብሔር ቁጥዓ ኣብ ክርስቶስ የሱስ ክወድቕ እንከሎ፣ ንሱ ባዕሉ ስለ ዘህድኣለይ፣ ኣነ ኸኣ ካብቲ ብርቱዕ ቁጥዓ ኣምላኽ ስለ ዘምለጥኩ፣ ኣዝየ ብዙሕ ዝተሓድገለይ ሰብ እየ። ንጎይታ እዚ ከፍቅሮ ይግባእ። ዋ ፍቕርና ከመይ ኣሎ? ከምዚ ኸዓ ክፍትሾ ይደሊ። ፍቕረይ ከመይ ኣሎ? ዝሕሉ ተልዩ እዚ ክንዝክር የድልየና። ከነንድዶ የድልየና። ከነቀጻጽሎ የድልየና። እቲ ኣብ ክርስቶስ የሱስ ዘሎ ፍቕሪ እንታይ ምዃኑ ክንፈልጦ የድልየና። ጳውሎስ ከምኡ እዩ ዝጽሊ። ኣጸቢቕና ክንርድኦ፣ ዕምቀት ናይ ኣምላኽ ፍቕሪ ኣብ ርእስና፣ ኣብ ገዛእ ርእስና እንታይ ምዃኑ ክንፈልጥ ከኣ ይግባእ። ክብሪ ንኣምላኽ ይኹን። እዚ ከኣ ክግለጽ ከኣ ኣለዎ። ሓቂ ክግለጽ ኣለዎ። ፍቕሪ ኢሞሽን እውን እዩ፣ ስምዒት እዩ፣ ሓቂ። ስለዚ ኢሞሽናሊ ድማ ንኣምላኽ እንታይ ክግበር ኣለዎ? ከፍቅር ኣለዎ፣ ክግለጽ ኣለዎ። ሳልሰይቲ፣ እዚ ተስፋ እዚ ዝሓዝና ሰባት ኢና። ሃዋርያ ጳውሎስ ብተስፋ ኣዚኹም ምእንቲ ክትገብሩ ይብል፣ ክትህብትሙ። ሶ፣ እቲ ካልኩሌሽን እምበኣር፣ ክንደይ ገንዘብ ኣለካ፣ ክንደይ ንብረት ኣለካ፣ ኣበይ ኣበይ ከ ዘለካ፣ መን ከየመሓድረልካ ዘይኮነሲ፣ እቲ ካልኩሌሽን ናይ ኣምላኽ እንታይ ማለት እዩ? ክንደይ ተስፋ ኣለካ? ክንደይ ተስፋ ኣለካ? እዚ ኣምላኽ ኣብ ዘፍጥረት ገሊጽዎ ዘሎ ኪዳን፣ እቲ ኣብኡ ተጠቒሱ ዘሎ ተስፋ፣ እቲ ኣምላኽ ብክርስቶስ የሱስ ገይርልና ዘሎ ናይ ምድሓን ስራሕ፣ እዚ ብምሉእ ተስፋታት እዚ ኣብ ህይወትና እንድሕር ደኣ ዘይንዝክሮም ኮይንና፣ ካብ ጁባና ውጽእ ኣቢልና፣ ዋው፣ እዛ ተስፋ እዚኣ ንዓይ ኣላትኒ፣ እዛ ተስፋ እዚኣ ኣላትኒ፣ እዚኣ ኸኣ እባ ኣላትኒ፣ እዚኣ ኸኣ እባ ኣላትኒ፣ ኣብታ ባንክ እቲኣ ኸኣ እባ እዚኣ ተስፋ እዚኣ ኣላትኒ፣ ኣብቲኣ ባንክ እቲኣ እኮ ኸኣ እዚኣ ኣላትኒ። ኣነ እኮ ሃገረይ ኣብ ሰማይ እያ፣ ካባኻ መድሓኒ ክርስቶስ እኮ እየ ዝጽበ ዘለኹ ኢልካ ተስፋታትካ እንድሕር ደኣኒ ዘይትቖጽር ሃሊኻ ከኣኒ፣ ኣሕዋተይ፣ እዚ ብክርስቶስ ዝተገብረልና ዓቢ ምድሓን ተስፋታትና ክንቆጽር፣ ብኡ ኸኣ እንታይ ክንገብር? ንህብትም ከኣ ይግብኣና እዩ። ስለዚ ካባና ዝሃብተመ መን እዩ ኢለ እንድሕር ሓቲተሲ፣ ብተስፋታት ኣዝዩ ዝበዝሐ ዘለዎ፣ እሞ በዚ ተስፋታት እዚ ዝመላለስ መን እዩ ማለት እየ? ስለዚ ነዚ ጉባኤ ከምኡ ኢለ እንተሓተትክዎ፣ መልስና እንታይ እዩ? ብተስፋ ኣዚኹም ምእንቲ ክትህብትሙ። ከማና ኣዝዩ ሃብታም ሰብ የለን። ሆነስትሊ ሓደ ነገር ክነግረኩም። ብዙሕ ግዜ እንታይ የጨንቐኒ እንተኢልኩምኒ፣ ሰብ ብዘይ ኣምላኽ ከመይ ገይሩ ክነብር ይኽእል? ብጣዕሚ ተጨንቐኒ። ብዘይ ኣምላኽ ነይርና እኮ ኢና። ግን ናብ ጎይታ ምስ መጻና፣ እቲ ብዘይ ኣምላኽ ምንባር ዘይከኣል ምዃኑ ምስ ረኣናዮሲ፣ ከመይ ይነብሩ ኾኑ ብዙሕ እዩ ዘጨንቐኒ ካልኦት። ብዘይ ኣምላኽ ከመይ ኢልካ ትነብር? ብዘይ ተስፋ ከመይ ኢልካ ትነብር? እዛ ገለ ሰባት ዝብልዋ ክልቃሕ። እንታይ እዮም ዝብሉ? ሰብ ብዘይ መግቢ ክንደይ ክነብር ይኽእል እዩ? 40 መዓልቲ። ብዘይ ማይ 3 መዓልቲ ድያ ትበሃል? ብዘይ ኣየር ወይ ከየስተንፈሰ 8 ሰከንድ ክነብር ይኽእል እዩ። ብዘይ ተስፋ ክነብር ኣይክእልን እዩ። ሆነስትሊ እኮ ተስፋ ጽልምት ተቢልካ ኣብ ኣእምሮኻ እዛ መጀመርያ ትሓስባ ነገር እንታይ እዩ? ክመውት፣ በቃ ርእሰይ ከጥፍእ እኮ። እዞም ከምኡ ዝውስኑ እኮ ቀሊል ከይመስለኩም። ሓንቲ ተስፋ እኮ እዮም ዝውስኑ፣ ሓንቲ ሲንግል። ኣነ ንስኻትኩምን ግና እዚ ብምሉእ ተስፋ ዝሓዝና ኣዚና ሃብታማት ኢና። ስለዚ በዚ ተስፋ እዚ እንታይ ክንገብር ኣለና? ኩሉ ሳዕ ክንሕጎስ፣ ስቲር ኣፕ ክንገብሮ፣ ኣነ እኮ ከምዚ ተስፋ እዩ ዘለኒ ኢልና ኩሉ ሳዕ ክንሓስብ ይግባእ። ጎይታ ይባርኩም። ክንጽሊ ኢና። ሃሌሉያ። ኣሕዋተይ፣ እንታይ ኣሎ ሎም ሎማዓንቲ ኣምላኽ እንታይ ኢሉና? ቃል እግዚኣብሔር እንታይ ኢሉና? እግዚኣብሔር ተዛሪብኩም ድሕር ደኣ ኮይኑ ሎማዓንቲ። እቲ ብዙሕ ዝተሓድገሉ ብዙሕ እዩ ዘፍቅር። ክንደይ ተሓዲግልኩም? ፍቕርኹም ክንደይ ይምዘን ይኸውን? ካብዚ ወንጌል እዚ ወፃኢ ካልእ ወንጌል የብልናን ኣሕዋተይ። መጽሓፍ ቅዱስ ብዙሕ ኣርእስታት እዩ እኮ ዝምህር። እቲ ኣብ መጽሓፍ ቅዱስ ዘሎ ኩሉ ኣርእስታት ግን ናብ የሱስ ዘየጠምት እንድሕር ደኣ ኮይኑ፣ እቲ ንሰምዖ ስብከት ንየሱስ ዘየርእየና እንድሕር ኮይኑ፣ እቲ ኣብ የሱስ ብክርስቶስ ዝተገብረ ነገር ዘየዘክር እንድሕር ደኣ ኮይኑ፣ ክንቅደስ ከለና ወይ ክንቅደስ ኣለና ኢልና እንተተማሂርና እኮ፣ ነቲ ክርስቶስ ዝጀመሮ ዕዮ ንዕኡ ንምፍጻም ክንነብር ኣለና፣ ንኣምላኽ ክንነብር ኣለና ማለት እዩ። ፍቕርኹም ሎማዓንቲ ፍቕሪ ነፍሲ ወከፍና ክዛይድ ኣሕዋት። እቲ እግዚኣብሔር ምስ ኣብርሃም ዝኣተዎ ኪዳን፣